ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣናኹም ሰላሐዲን ካብ ሲአርጂ ኢንተርናሽናል ቸርች እዚ ንዝበለጸ መዓልቲ ዝበለጸ ቃል ንካፈለሉ ፕሮግራም ናይ ሃሌሉያ ሎም ንካፈሎ ቃል ሕልምን አፋታትሑን ዝብል እዩ ሕልምን አፋታትሑን ሕልሚ ካፍቶም ኣዝዮም ኣብ ህይወት ናይ ክርስትና ኢምፖርታንትን ኣገደስትን ሓደ ሕልሚ እዩ ምኽንያቱ መንፈስ ዓለም በሕልሚ ስለ ዝረኽበና እግዚአብሔር አምላኽ በሕልሚ ስለ ዝዛረበና ምኽንያቱ መጽሐፍ ቅዱስ ኣብ ብዙሕ ስፍራታት እግዚአብሔር አምላኽ ንብዙሓት ቅዱሳን በሕልሚ ክዛረቦም ከሎ ንርኢና ግን ብዙሕ ግዜ ሰባት ስለ ሕልምን አፋታትሑን ብዙሕ ግዜ ሰባት ኣብኡ ክጋገዩ ከለዉ ግን ይረኣዩ እዮም ሕልሚ ካብ አምላኽ እንድሕር ተቐቢልካ ብኸመይ ዓይነት መንገዲ ትፈትሖ ምኽንያቱ ገለገለ ሕልሚ ግሉጻት ኣለዉ ገለገለ ግን ምፍታሕ ደድልዮም ትርጓመ ደድልዮም ሕልምታት ኣለዉ ብዝተፈላለየ ምሳለን መልክዕን ከርእየካ ስለ ዝኽእል ማለት እዩ ገለገለ ግን ብንጹር ክዛረበካ ይኽእል እዩ ሕልሚ ስለዚ እቶም ዘይተጋሃዱልካ ሕልምታት እቶም ብንጹር ዘይተረኣየካ ሕልምታት ከመይ ጌርካ ኢኻ ንዕኦም ክትፈትሖም ትኽእል ሕማቕ ሕልሚ እንድሕር ርኢካ እንታይ ኢኻ ክትገብር ዘለካ ክትፈርሕ ክሽቕረር ዲ ዘለካ ወይስ እንታይ ክትገብር ትኽእል ምኽንያቱ ኣብ ሕልሚ ሓደ ክንፈልጦ ዘለና ሕልሚ ክጋሃድ ዘለዎ ነገር ግን ዘይተጋሃደ ኣብ መንፈሳዊ ዓለም ዘሎ ነገር እዩ ስለዚ ክጋሃድ ይኽእል እዩ ከይጋሃድ ከ ኣይኽእል እዩ ዝተረኣየ ሕልሚ ክፈርስ ይኽእል እዩ ከይፈርስ ከ ኣይኽእል እዩ ትመገዲ ክንሪኦ ኢና መጀመርታ ግን ሓደ ቃል ክንወስድ ኢና ኣብ ዘፍጥረት ምዕራፍ 37 እንድሕር ኬና ካብ ጥቕሲ 5 ከምዚ ይብል ዮሴፍ ከኣ ሕልሚ ሓለመ ንሕዋቱ ድማ ነገሮም መሊሶም ከኣ ኣዝዮም ጸልእዎ ንሱ ድማ ዝሓለምኮ ሕልሚ ንዕሞ ስምዑ እንሆ ንሕና ኣብ ማእከል ግራት እንዳእቲ ንኣስር ነበርና እንሆ ከኣ እንዳእተይ ተሲኤን ትኽበላ እንሆ ድማ እንዳእትኹም ንእንዳእተይ ከቢበን ሰገዳላ በሎም ረእይዎ ሕዋት እግዚአብሔር አምላኽ ቅድሚ 13 ዓመት ጌና ኣብ ንእስነቱ ንዮሴፍ ናይ መጨረሽኡ በሕልሚ ጌሩ ይርእይዎ ግን ነቲ ናይ መጨረሽኡ በሕልሚ ጌሩ ክርእዮ ከሎ ጉሉጽ ብዝኾነ መንገዲ ኮነ ነቲ ሕልሚ ርእይዎ ማለት ናቱ እንዳእቲ ደው ኢለን ናይ ሕዋቱ እንዳእቲ ክሰግዳ ከለዋ ይርእይዎን እዚ ናይ ምንታይ ምልክት እንድሕር ኢልኩም እተን እንዳእቲ ዝብለን ዘሎ ንሱ ንባዕሊ እዩ ነይሩ እንዳእቲ ተንዲ ሰግዳ ዝነበራ እንዳእቲ ኸ ኣሕዋቱ ባዕሎም እዮም ነይሮም ኣብ ሓደ ወቕቲ ኣብ ልዕል ዝበለ ስፍራ ኣምላኽ ከም ዝቐምጦ ኣብቲ ስፍራ ምስ በጽሐ ድማ ኣሕዋቱ እኳ ከይተረፉ ኣብ እግሩ ከም ዝወድቁን ከም ዝሰግዱሉን ይዘርእዮም ነይሩ ስለዚ ከምዛ ዓይነት ሕልሚ ክትርኢ ከለኻ እንታይ ኢኻ ክትብሎ ነቲ እንዳእቲ እንታይ ኢኻ ክትብሎ ነቲ ምስጋድ እንታይ ኢልካ ክትፈትሖ ትኽእል ብእምሮኻ ከም ዘለዎ ክትፈትሖ ኣይትኽእልን ኢኻ ስለዚ ኩሉ ግዜ ከምዚኦም ዓይነት ሕልምታት ክመጹና ከለዉ ትርጓሚኦም ምርዳእ ዝኣበዩና ሕልምታት ክመጹ ከለዉ ቀዳማይ ስቴፕ ክንወስዶም ዘለና ከምቲ ዮሴፍ ባዕሉ ሓደ ግዜ ኣብ እስር ቤት ምስ ኣተወ እቶም ኣብ እስር ቤት ዝነበሩ ክልተ እሱራት ሕልሚ ሓሊሞም ነቲ ሕልሚ ግን ምፍታሕ ሲኢኖም ገጾም ጸምልዩ ክጭነቑ ጸኒሖሞ እንታኾንኩም ኢኹም ትጭነቑ ዘለኹም ምስ በሎም ገጽኩም ጽቡቕ የለን ምስ በሎም ሕልሚ ሓሊምና ኢሎሞ መፍትሑ ግን ኣይከኣልና ኢሎሞ ስለዚ ሓደ ቃል ነጊሮም እቲ ምፍታሕ ሕልሚ ናይ ኣምላኽ ኢሎም ርኢኹም ኣሕዋት እግዚአብሔር ኣምላኽ እሱ እንተደኣ ሕልሚ ርኢካ እሱ እንተደኣ ብሕልሚ ዝዛረበካ ኣሎ ኮይኑ ንሱ ባዕሉ ድማ ነቲ ሕልሚ መፍትሒኡ ይህበካ እዩ ግን ብኸመይ መንገዲ ይዝበካ እንድሕር ኢልኩምኒ ነቲ ዝተቐበልኩሞ ሕልሚ ሒዝኩም ኣብ ጸሎት ምእታው የድልየኩም ተቐዳማይ ክትወስድዎ ዘለኩም ስቴፕ ሓደ ሕልሚ ምስራእኩም ስለቲ ሕልሚ ምስ እግዚአብሔር ምዝርራብ ስለቲ ሕልሚ ኣብ ቅድሚ እግዚአብሔር ሒዝካዮ ምቕራብ የድሊ እዩ ምኽንያቱ ገለገለ እንሪኦም ሕልምታት ኣዝዮም ዓብ መልእኽቲ ዘለዎም ሕልምታት ክኾኑ ስለ ዝኽእሉ ወይ ድማ ክንምርሐሎም ዘለና ሕልምታት ክኾኑ ስለ ዝኽእሉ ኣዚና ክንጥንቀቐሎም ዘለና ሕልምታት ክኾኑውን ስለ ዝኽእሉ ንኣብነት ኢየሱስ ክርስቶስ ዝተወለደሉ ግዜ ንዮሴፍ ካብቲ ዘለዎ ዓዲ ንኢየሱስ ነቲ ህፃን ሒዝዎ ንኽወፅእ ብሕልሚ ገይሩ እግዚአብሔር ኣምላኽ ዝዛረቦ ነይሩ ምኽንያቱ ብሕልሚ ገይሩ እግዚአብሔር ኣምላኽ ካብ ሓደ ስፍራ ከውፀና ይኽእል እዩ ብሕልሚ ገይሩ ክንጥንቀቕ ከም ዘለና ከርእየና ይኽእል እዩ ብሕልሚ ገይሩ እንታይ ዓይነት ስጉምቲ ክንስጉም ከም ዘለና ክመርሐና ይኽእል እዩ ግን ብትኽክል ናይቲ ሕልሚ ትርጉም ክንረኽቦ እንድሕር ንደሊ ኮይና እቲ ቀዳማይ ናይ መጨረሻን ክንወስዶ ዘለና ነቲ ሕልሚ ሒዝካ ኣብ ቅድሚ እግዚአብሔር ግዜ ምውሳድ ኣብ ቅድሚ እግዚአብሔር ምጽላይ ምኽንያቱ መጽሐፍ ቅዱስ ክዛረብ ከሎ ኣብ ዳንኤል ምዕራፍ 2 ጥቕሲ 20 ከምዚ ይብል ዳንኤል ምዕራፍ 2 ኦኬ
ካብ ጥቕሲ 16 ከነንብቦ ኢና ዳንኤል ከዓ ናብ ንጉስ ኣትዩ እቲ ትርጉም ከፍልጦስ ግዜ ክህቦ ንንጉስ ለመኖ እቲ ንጉስ ሕልማ ሓሊሙ ነቲ ሕልሚ ነገሮምን እቲ ሕልምን ትርጓሚኡ ንገሩን ኢሉ ንብዙሓት ጠቢባን ከጥፍእ ምጀመረ ዳንኤል ሓደ ነገር ኢልዎ ነቲ ንጉስ ቁርብተይ ግዜ ሃበኒ ነቲ ሕልሚ ከፍልጠካ ኢልዎ ንምንታይ ግዜ ሃበኒ ኢልዎ ግዜ ሃበኒ ዝበሎ ኣብ ቅድሚ እግዚኣብሔር ነቲ ሕልሚ ሒዙ ክፅሊ ስለ ዝደለየ እዩ ቀፂሉ ከምዚ ይብል ድሕሪ ዳንኤል ናብ ገዝኡ ኸደሞ ዳንኤል መሓዙቱን ምስቶም ዝተረፉ ጠቢባን ባቢሎን ከይጠፍኡ ብዛዕባ እዚ ምስጢር እዚ ካብ ኣምላኽ ሰማይ ምሕረት ክም ልምኑስ ንሃንያንያን ንሚሻኤልን ንኣዛርያ መሓዙቱን እቲ ነገር ኣፍለጦም ሽዑኡ እቲ ምስጢር ንዳንኤል ብራእለይቲ ተገለጸሉ ዳንኤል ከዓ ንኣምላኽ ሰማይ ኣመስኮኑ ሪኢኹም ዳንኤል ሓደ ነገር ገይሩ ስለቲ ሕልምን ስለ ምስጢራቱን ስለ ምግላጻቱን ነቶም ምስኡ ዘለዉ ብጸሎት ዝድግፍዎ ዝነበሩ ኣሕዋት ስለዚ ነገር እዚ ንጸሊ ኢሎም ኣቅድሚ እግዚኣብሔር ንቕረብ ኢሎም ብዙሕ ግዜ ክርስቲያናት ንገብሮ ጌጋ ገለገለ ኢምፖርታንት ዝኾኑ መልእኽቲ ኣብ ሕልሚ ንውሃብ እሞ ግን ንጽባሒቱ ምስተሰኣና ስልዮም ግዲ የብልናን ሓደ ኣብ ወረቐት ኣይንጽሕፎምን ኢና ካልኣይ ስልዮም ኣይንጽልን ኢና ሳልሳይ ድማ ትርጓሚኦም ኣይንረኽቦን ኢና ስለዚ እንተ ደኣ ነቲ ዝሓለምኩሞ ሕልሚ ደይጽሒፍኩሞ ክትርስዕዎ ትኽእሉ ኢኹም እንተ ደኣ ነቲ ዝጸሓፍኩሞ ድማ ዘይጸሊኹምሉ መልሲ ከይትረኽብሉ ኸ ትኽእሉ ኢኹም ስለዚ ኩሉ ግዜ ሕልሚ ክንሓልም ከለና ትርጓሚኡ ካብ ኣምላኽ ክንሓትት ይግበአና እዩ ንኣብነት ሓደ ግዜ ንጉስ ግብፂ ሕልሚ ሓሊሙ እቲ ዝሓለሞ ሕልሚ መጀመርታ ጽቡቓት እንስሳ ርዩ ነተን 7 ጽቡቓት እንስሳ ካልኦት 7 ድማ ከምአን ኮይነን ነገር ግን ዘይጽቡቓት ዕባራታት መጽን ክውሕጠአን ከለዋ ርዩ እዚ ትርጉም እዚ ግን ምንም ክርድኦ ኣይከኣለን ዮሴፍ ምስለ ጎረ ግን ዮሴፍ ኣምላኽ ገሊጹሉ እተን 7 ሱባሓት ዝረኣየን እንስሳ ንሰን 7 ዓመት ናይ ጽጋቤን ኢልዎ እተን ዕባራታት ዝረኣየን ድማ 7 ዓመት ናይ ጥሜቴን ኢልዎን ነዚ ኣምላኽ እንተ ደይ ገሊጹልካ ከመይ ጌርካ ኢኻ ነቲ 7 እንስሳ ዓመታት ኢልካ ክትቆጽሮ ትኽእል ሪኢኹም ኣሕዋት ስለዚ ገለገለ ኢምፖርታንት ዝኾነ ሕልሚ ኣቅድሚ እግዚኣብሔር ሒዝኩሞም ቅረቡ ቀፂልና ድማ ገለገለ ዘይጽቡቕ ሕልምታት እንተ ደኣ ርኢኩም ዘይጽቡቕ ሕልሚ ርኤ ዝሓለምኩ ኩሉ ኣብ ህይወተይ ይፍጸም ኢልኩም ኣይትፍርሑ እቲ ዝዓበየ ጌጋ እዚ እዩ እንተ ደኣ እቲ ሕልሚ ዘይጽቡቕ ኮይኑ ከይተፈጸመ ብሽም ኢየሱስ ክሰብርዎ ይከኣል እዩ ስለ ሓደ ዕልሚ ዓመት ምጭናቕ ኣየድለይኩምን እዩ ዘይጽቡቕ ተኾይኑ ብሽም ኢየሱስ ኢልኩም ጸሊኹም ስለቲ ነገር ኣብ ቅድሚ እግዚኣብሔር ስበርዎ ጽቡቕ እንተኾይንኸ ኣብ ቅድሚ እግዚኣብሔር ጸሊኹም መንገዱን ኣጋላልጹን ተቐበሉ መሪሕነት ካብ ኣምላኽ ስለዚ ዘይጽቡቕ ሕልሚ እንተ ደኣ ርኢና ሰይጣናዊ ዝኾነ ሕልሚ እንተ ደኣ ኮይኑ ኣምላኻዊ ዘይኮነ ሕልሚ እንተ ደኣ ኮይኑ ኣይትፍርሑ ኣይትደሃሉ ኣነ ዝሓለምክዎ ኩሉ ይኸውን ኢልኩም ከዓ ንኽኸውን ኣይትጸባበዩ ምኽንያቱ እንተ ተጸቢኹሞ ምዃኑ ይተርፎን እዩ ስለዚ ነናይ ሕልሚ ትጽበዩ ነናይ ሕልሚኸ ኣይትጽበዩን ክትፈልጡ ኣለኩም ዝጎድእ ሕልሚ እንተኾይኑ ኣይትጸበይዎ ጌናብቲ መንፈስ ኩሎ ስበርዎ ከምዘይሰርሕ ግበርዎ ሽዑኡ እቲ ሕልሚ ኣይፍጸምን እዩ ምኽንያቱ ዝራእክዎ ዝሓለምክዎ ይኸውን እዩ እንዳበልና ንህይወትና ክግለጹ ዘይግብኦም ብዙሓት ሕልምታት ከም ዝግለጹ እንዳገበርና ንርእስና ንጎዲ ኢና ስለዚ ኩሉ ግዜ ሕልሚ ክትሓልሙ ከለኹም ኣብ ወረቐት ጸሓፍዎ ነቲ ዝጸሓፍኩሞ ኣብ ቅድሚ ኣምላኽ ጸልዩ ኣሰላስልዎ ምፍትሑ ኣብ ልብኹም ክትረኽብዎ ኢኹም ምፍትሑ ተደይረኺብኩሞ ግን ግደፍዎ ምኽንያቱ ኣምላኽ ሕልሚ ሂቡ ምፍታሕ ከይሃበ ስቕ ኣይብልን እዩ ከጨንቐና እግዚኣብሔር ኣይደልን እዩ እንተ ደኣ ደይ ተገሊጹልኩም ግደፍዎ እንተ ተገሊጹልኩም ካብ ኣምላኽ እዩ እንተ ደኣ ሕማቕ ኮይኑ ከዓ ስበርዎ ኣይትጸበዩ ንኽግለጽ ኣይትፍርሑ ምኽንያቱ ንረሲ እቲ ዝፈርሖ ይረኽቦ እዩ ድብል መጽሓፍ ቅዱስ እንተ ፈሪሕኩሞ ነቲ ሕልሚ ክረኽበኩም እዩ እንተ ደኣ ሴርኩሞ ግን ክፈሽል እዩ እግዚአብሔር ኣምላኽ ይባርኽኩም ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር ኣቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ ዕዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ
መድኃኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ጸሎኹም ብጣዕሚ ቋሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም